መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ። ሰላም፣ ከመይ ትውዕሉ ክቡራት ተኸታተልትና? ሎሚ ረቡዕ ካብ ርእሰ ከተማ ኣዘርባይጃን ካብ ከተማ ባኩ ዝተበገሰት ህዝባዊት ነፋሪት ኣብ ናይ ጉዕዞ ዕላማኣ ከይበጽሐት ኣብ ካዛኪስታን ከም ዝተሓምሸሸት ማዕከናት ዜና ዓለምና ይጽብጽባ ኣለዋ። እዛ ዋንነታ ናይ መንገዲ ኣየር ኣዘርባይጃን ዝኾነት 67 ተሳፈርቲ ጽዒና ከም ዝነበረት ዝዝረበላ ዘሎ ነፋሪት ናብ ግሬስኒ ዝተባህለት ኣብ ቸቺንያ እትርከብ ከተማ ንምብጻሕ ኣብ ጉዕዞ ነይራ። ጠንቂ ሓደጋ ክሳብ ሕጂ ብመርመራ ተረጋጊጹ ዝተሓበረ እኳ እንተዘየለ፣ ዝተፈላለዩ ምንጭታት ግን ዕስለ ኣዕዋፍ ነታ ነፋሪት ጠንቂ ምውዳቓ ክኾና ከም ዝኽእላ ይገልጹ። እታ ነፋሪት ቅድሚ ናብቲ ዝወደቐትሉ ኣንፈት ምጥዋያ ብሰንኪ ግመ መንገዳ ቀይራ ከም ዝነበረት እውን ይሕበር። በዚ ናይ ሎሚ ረቡዕ ንግሆ ሓደጋ ካብዚ ከቢድ ዕንወት 29 ሰባት ብህይወት ክድሕኑ እንከለዉ፣ ናይ ገለ 30 ዝኾኑ ሬሳታት ተረኺቡ ኣሎ። እቶም ብህይወት ዝደሓኑ በዓል መን ከም ዝኾኑ ሰራሕተኛታት ህይወት ኣድሕን ካዛኪስታን ናይ ስም ዝርዝር ኣውጺኦም ኣለዉ። ካብቶም ኣብታ ነፋሪት ተሳፊሮም ዝነበሩ እቶም 62 ገያሾ ኮይኖም፣ እቶም ሓሙሽተ ሰራሕተኛታት እታ ነፋሪት እዮም። ካብዚኣቶም እቶም 37 ዜጋታት ኣዘርባይጃን፣ 16 ሩስያውያን፣ ሽዱሽተ ካብ ካዛኪስታን፣ ሰለስተ ከኣ ካብ ኪርጊስታን እዮም። እዞም ሕጂ ብህይወት ተሪፎም ዘለዉ ግዳያት ሓደጋ ኩሎም ብህይወት ዝቕጽሉ ኣይመስሉን። ብመሰረት ጸብጻባት ሚኒስትሪ ጥዕና ካዛኪስታን፣ ሓያሎ ካብቶም ብህይወት ዝደሓኑ ከቢድ መጉዳእቲ ኣጋጢምዎም ስለ ዘሎ፣ ኣብ ትሕቲ ጽኑዕ ሕክምና እዮም ዝርከቡ። ብፍላይ ገለ 10 ዝኾኑ ግዳያት ኣብ ኣስጋኢ ኩነታት ይርከቡ። መራሒ ኣዘርባይጃን ነቲ ናብ ሩስያ ከካይዶ ዝሓሰበ ናይ ስራሕ ምብጻሕ ደው ኣቢሉ፣ ኣብ ዛዕባ እዚ ሓደጋ ጸቒጡ ይሰርሕ ኣሎ። እዛ ሎሚ ዝወደቐት ነፋሪት ኣብ ጥቓ ገምገም ባሕሪ ክትሕምሸሽ እንከላ፣ ገለ ኣብ ጥቓኣ ዝጸንሑ ሰባት ብቪድዮ ስለ ዝሰኣልዋ፣ እቲ ሓደጋ ኣብ ማሕበራዊ መራኸቢታት ተበቲኑ ኣሎ። ኣብቲ ቪድዮ፣ እዛ ነፋሪት ካብ ሰማይ ናብ መሬት ምስ ተጋጨወት፣ ሓያል ባርዕ ክትፈጥር ይረአ። እቲ ድሒሩ ዝወጸ ኣሳእል ከም ዘመላኽቶ ከኣ፣ እታ ነፋሪት ምስ ወደቐት ናብ ክልተ ክትግማዕ ክኢላ። ካብቶም ብህይወት ድሒኖም ስሞም ዝተዘርዘረ ሓንቲ ጓል 9 ዓመት ቆልዓ ኣብ ጀርመን ከም ትቕመጥ ተዛሪባ ኣላ። ዜግነታ ግን ክትፈልጦ ኣይከኣለትን። ድሒሮም ዝወጹ ዘለዉ ጸብጻባት ከም ዘመላኽትዎ፣ እታ ነፋሪት ብዕስለ ኣዕዋፍ ምስ ተሃርመት፣ ብህጹጽ ኣብ ኣክታው ዝተባህለ ቦታ ክትዓልብ ፈቲና ነይራ። ክኢላታት ኣዝየን ዘመናውያን ነፈርቲ ንኸምዚ ዓይነት ናይ ኣዕዋፍ ሃንደበታዊ ሓደጋ ቅሩባት ስለ ዝኾና ኣይሕምሸሻን እየን። ኮይኑ ግን፣ ዋላ እተን ዘመናውያን ነፈርቲ እውን ብሰንኪ ኣዕዋፍ ኣብ ጸገም ክወድቃ ተኽእሎ ኣሎ ይብሉ። እቶም ግዳያት ሓደጋ ብህይወት ምስ ተረፉ፣ ካብታ ዝተሓምሸሸት ነፋሪት ክወጹ እንከለዉ፣ ገሊኦም ክነብዑ፣ ገሊኦም ኣብ ትሕቲ ስንባደ ኣትዮም ተዓዚሞም ይረኣዩ ነይሮም። ወሃብቲ ህጹጽ ረድኤት ቀልጢፎም ናብ ቦታ ሓደጋ ስለ ዝበጽሑ ግን፣ ዝድለ ሓገዛት ገይሮምሎም ኣለዉ። እታ ነፋሪት ምናልባት ኣብቲ ከባቢ ዝነበረ ባሕሪ እንተትወድቕ፣ እቶም ሕጂ ብህይወት ተሪፎም ዘለዉ ምናልባት ኣሰሮም ኣይምተረኽበን። እዚ ሓደጋ እዚ ኣብ መዓልቲ ልደት ፈረንጂ እዩ ተፈጺሙ ዘሎ። ካልእ ኣብ ዕለተ ልደት ካብ ዘጋጠመ ዘሕዝን ፍጻሜ፣ ኣብ ሶርያ ድሕሪ ምውዳቕ ባሻር ኣልኣሳድ ንፈለማ እዋን ሓንቲ ዝተሰለመት ጽሕዲ ልደት ብሓዊ ክትቃጸል ተራእያ። እዛ ኣብ ምዕራባዊ ክፋል ሶርያ ዝተቓጸለት ምልክት በዓል ልደት ዝኾነት ዝተሰለመት ጽሕዲ ንብዙሓት ኣቖጢዓ ጥራሕ ዘይኮነት፣ ገለ ሶርያውያን እውን ነቲ ፍጻሜ ብምኹናን ኣብ ከተማ ደማስቆስን ካልኦት ከተማታት ሶርያን ናይ ተቓውሞ ሰልፊ ኣካይዶም። ክርስትያናት እውን መስቀልን ባንዴራን ብምሓዝ ነቶም ፈጸምቱ ዝኹንን ሰልፊ ኣካይዶም። እቶም ሰልፈኛታት ንሓድነት ሶርያ ዝጽውዕ ጭርሖታት ሒዞም ነይሮም። ኣመንቲ ምስልምና እውን እንተኾነ መሰል ሰብ ዝሕለወላ፣ ኣስላምን ክርስትያንን ብሓደ ዝነብሩላ ሶርያ ክንርኢ ኢና ንደሊ ኢሎም። ናይቲ ከባቢ ሰበ ስልጣናት እዚ ኩነታት ምስ ተፈጥረ ንምትህድዳእ ቅልጡፍ ስጉምቲ ከም ዝወሰዱ እውን ተሓቢሩ። ገለ ሎሚ ኣብ ሶርያ ንበዓል ልደት ዘብዕሉ ዘለዉ ኣመንቲ ትካላቶም ብዘይስክፍታ ክሽልምዎ ከም ዝኸኣሉ ክገልጹ እንከለዉ፣ ገለ ግን ብመንገዲ ማሕበራዊ መራኸቢታት ናይ ጽልኢ ቃላት የንብቡ ከም ዘለዉ ይገልጹ። እዚ ከምዚ ኢሉ እንከሎ፣ ሩስያ ሎሚ ንዩክሬን ብኸቢድ ክትድብድባ ውዒላ ኣላ። ሩስያ 70 ሮኬታትን 100 ዝኾና ድሮናትን ናብ ዩክሬን ብምትኳስ ንጽላት ጸዓት ከተዕኑ ፈቲና። ብዙሓት ሰላማውያን ሰባት ከኣ ኣብቲ ባቡራት ብትሕቲ ምድሪ ዝሓልፋሉ በዓትታት ክዕቆቡ ተራእዮም። መራሒ ካቶሊካዊት ቤተ ክርስቲያን ጳጳስ ፍራንቸስኮስ ኣብ ዛዕባታት ኲናት ዩክሬን፣ ማእከላይ ምብራቕ፣ ብከላ ኣከባብን ሽበራን ኣመልኪቶም ብምኽንያት በዓል ልደት ኣብ ዝሃብዎ መግለጺ ተስፋ ክህልወና ከም ዘለዎ መኺሮም። ጳጳስ ፍራንቸስኮስ ነዚ ዝበሉ ካብ ከተማ ቫቲካን ብመስኮት ቤተ ክርስቲያን ቅዱስ ጴጥሮስ ብምቕልቃል እዮም። ኣብ መልእኽቶም ነቶም ተፈጢሮም ዘለዉ ዓለማዊ ጸገማት ብዝርርብን ልዝብን ክፍትሑ ተማሕጺኖም። ብዘይካዚ ኣብ ኣፍሪቃን ደቡብ ኣሜሪካን ዘለዉ ዝተፈላለዩ ብሕማምን ኲናትን ዝሰቓዩ ዘለዉ ኣህዛብ ኣቓልቦ ክረኽቡ ጸዊዖም። በዓል ልደት ሎሚ ኣብ ዝተፈላለያ ሃገራት ዓለምና ብኽብ ዝበለ ስነ ስርዓት ይበዓል ኣሎ። ህዝብታት ዓለም እውን ነዚ በዓል ዝግባእ ክብሪ ሂቦም ምስ ቤተሰቦምን መቕርቦምን ተኣኻኺቦም ይሕልፍዎ ኣለዉ። ናብ ናይ መወዳእታ ሓበሬታና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ መንኮርኮር ናሳ ክሳብ ሕጂ ተራእዩ ብዘይፈልጥ ኩነታት ናብ ጸሓይ ክትጽጋዕ ትፍትን ኣላ። እታ ዘ ፓርከር ሶላር ፕሮብ ትበሃል መንኮርኮር ነቲ ኣዝዩ ሓደገኛ ሙቐትን ጽንኩር ጨረርን ተጻዊራ ናብ ደጋዊ ከባቢ ኣየር እታ ኮኸብ ትጽጋዕ ኣላ። ኣብቲ ኣዝዩ ዝነድድ ውዑይ ኩነታት ኣብ እትዞረሉ እዋን ንሓያሎ መዓልታት ካብ ርክብ ወጻኢ ኮይና ጸኒሓ ኣላ። ተመራመርቲ ድማ ኣላ እንተኾይና ንምፍላጥ ክሳብ 27 ታሕሳስ ዝኾነ ምልክት ይጽበዩ ኣለዉ። እዚ ተስፋ ኸኣ ጸሓይ ብኸመይ ከም እትሰርሕ ብዝበለጸ ንምርዳእ ክሕግዝ ይኽእል እዩ። ኣብ ናሳ ሓላፊት ሳይንስ ዶክተር ኒኮላ ፎክስ ንቢቢሲ ኣብ ዝሃበቶ ሓበሬታ፣ ደቂ ሰባት ንዘመናት ንጸሓይ እንተጽንዕዋ እኳ ብጭቡጥ ናብቲ ቦታ ከይበጻሕካ ግን ክትርድኦ ኣይትኽእልን ኢኻ ኢላ። ስለዚ ድማ ብጥቓኣ እንተዘይሓሊፍና ሃዋሁ እታ ኮኸብና ብጭቡጥ ክንሪኦ ኣይንኽእልን ኢና ክትብል ወሲኻ። ፓርከር ሶላር ፕሮብ ኣብ 2018 ዝተወንጨፈት ኮይና ናብ ማእከል ስርዓተ ጸሓይና እያ ኣንፈታ ኣቕኒዓ። ድሮ ኣብ ዙርያ ጸሓይ ን21 ግዜ ዜራ ኣላ። ካብ ግዜ ናብ ግዜ እናተጸጋዓታ ትኸይድ ዘላ ኮይና፣ እቲ ኣብ ድሮ በዓል ልደት ዝገበረቶ ምጽጋዕ ግን ክብረ ወሰን ዝሰበረ ነይሩ። ክቡራት ተኸታተልቲ መስትያት ቤትና፣ ንሎሚ 25 ታሕሳስ 2024 ዘዳለናልኩም ትሕዝቶ መደብ ኣብዚ ዛዚምና ኣለና። ንኹልኹም በዓል ልደት ፈረንጂ ተብዕሉ ዘለኹም ድማ ርሑስ በዓል ንብለኩም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ፣ ክጣወኺ ግና ንመሰለይ ፍትሒ።